ሄለው ክቡራት ኤርትራውያን ሎሚ ብጣዕሚ ተኣፋፍ ዝኾነ ሳብጀክት ወይም ቶፒክ ሒዘ መፅእ ኣለኹ እታ ፍርዲ ንኤርትራዊ እየ ዝገድፋ ናተይ ውልቃዊ ርእቶ ኣለኒ እንድዩ ኢንፋክት ቪድዮ ዳልየ ወዲእ ኣለኹ ብዛዕባ ናተይ ውልቃዊ ርእቶ ግን እሳ ምናልባት ዳሕራይ ከውፃየ ማለት እዩ ንሎሚ ግን ነቲ ሓፋሽ ህዝቢ ነቲ ብኤርትራ ዝግደስ ነቲ ኤርትራሲ ብቁጠባ ናይ ብሓቂ ክትዓቢ ዝደሊ ኤርትራዊ ክመዝኖ ዘለዎ ነገራት ናባኹም ኣቢለየ ኣለኹ ሲሪየስሊ እንተ 15 20 ደቂቃ ተኾነት እያ ብትዕግስቲ ኩላችሁ ትብልዋ ፈትኑ ንኩሎም ኤርትራውያን ክንክበፅሖም ከዓ ሼር ኣብ ምግባር ኣይትሕመቁ ኦኬ ቬሪ ቬሪ ኢምፖርታንት ብኣይ ወገን ማለት እዩ ምናልባት ካብተን ቅድሚ ሕጂ ዘዳለኽዎን ቪድዮታት እቲ ዝሓሸ ኢለ ኣሓስብ ማለት እዩ ሶ መጀመርያ ኣብዛ ታይትል ፔጅ እንታይ ትሪኡ ኣለኹም ህዝባዊ ግንባር ሰንደቅ ዓላማ ወይ ከዓ ባንዴራ ህዝባዊ ግንባር ትሪእዋ ኣለኹም ድሕሪኡ እንታይ ዓይነት ኤርትራ ክሰርሑ መደብ ከም ዝነበሮም ወይ ከዓ ዕላምኦም እንታይ ከም ዝነበረ ተርኢ ከዓ ኣብዛ ሓዳስ ባንዴራና ምስቲ ክንሪኦ ንደልእ ዘለና ኢኮኖሚክ ግሮውዝ ሪፍሌክት ትገብር ከዓ እታ ሰበይቲ ንኤርትራ ተወከለት እታ ባንዴራና ከዓ ከምኡ እቲ ሳልሳይ ከዓ ዩኒቲ ኣገዳሲ ከም ዝኾነ ኩላትና ሓደ ክንከውን ኣለና ብዘየገድስ ርእቶና ማለት እዩ ዝተፈላለየ ርእቶ ክህልወና ክእል እዩ ኢትስ ናቹራል ትሕቶ ዘሎ ግን ኣብ ቀንጠመንጢ ፎከስ ምግባር እዩ ንድሕሪት ዘትርፈና ዘሎ ስለዚ ኣነ ሕጂ ዝተፈላለየ ረኣይና ክህልወኒ ክእል እዩ ግን ሓንቲ ነገር ምስቶም ኤርትራውያን ኣሕዋተይ ሓንቲ ትገብረና ነገር ክትህሉ ኣለዋ እሳ ከዓ እታ ኤርትራ ተወዲኡ ሕጂ ኤርትራ ኢኮኖሚካሊ ድሓን ድያ ዘላ ኦኬ ኣይኮነት እንተኢልና ነዚ ንክንገብር እንታይ ክንገብር ኣለና ማለት እዩ ኦኬ ሶ ትፎከስና እንታይ ይኸውን ማለት እዩ ስቲል ኤርትራ ኣብ ኤርትራ ኢና ፎከስ ክንገብር ዘለና እቲ ካልእ ፖይንት ሜንሽን ክገብር ደልየ ዘለኹ እንታይ እዩ ኣነ ተስፋይ ሕጂ ክሳብ ህዝባዊ ግንባር እዩ ተስፋይ ንኤርትራ ኣትሊስት እንታይ ይኽብል ነቲ ዋርሳይ ዝበሃል ከስንቕ ሊደርሽፕ ተፃዋርነት ዝበሃል እቲ ምክሪ ዝበሃል እቲ ኣድቫይዘሪ ኮች ድዩ ኩሉ ኣብ ህዝባዊ ግንባር ኣነ ሕጂ ስቲል ዝውክል ምክንያቱም እቲ ናይ 30 ዓመት ታሪክ መሰረት ገይሩሎ ኢለ እየ ዝብል ንምዕባለ ኤርትራ ኢን ኤቭሪ ዌይ ማለት እዩ ሶሻሊ ኢኮኖሚካሊ ኢቨን ፖለቲካሊ ኤጁኬሽን ኩሉ ስለዚ እቲ ታሪክ ናይ ህዝባዊ ግንባር ናበይም ክንድርብዮ ኣይንኽእል እያ ዝድርበይ ኣክቹዋሊ የብሉን ኢለ እየ ኣነ ዝኣምን ፐርፌክት ሪቮሉሽን የለን ግን እቲ ፀፅቡቑ ካብ ህዝባዊ ግንባር ወሲድና ስቲል ክንጥቀመሉ ንኽእል ኢና ነዛ መፃኢት ኤርትራ ንምዕባይ ማለት እዩ ስለዚ ኣብዚኣ ክትዕገሱ ንኢኹም ሓንሳብ እዚኣ ሳይለንት ክገብራ ኣለኒ ያ ሶ that's why እቲ ባንዴራ ኤርትራ ኣብዚ ገይረዮ ዘለኹ ፎሎድ ባይ እቲ ዩኒቲ ከዓ ኣገዳሲ ከም ዝኾነ ሞስት ኢምፖርታንትሊ ግን እዛ ቻነል እዚኣ ኤሪትሪያ ፈርስት እያ ትብል ንጎረቤት ድዩ ንገለ ኩሉ ገዲፍና መጀመርያ ኤርትራ ፈርስት ቀዳምነት ሲ ንኤርትራ ክንህብ ኣለና ኦኬ እቲ ካልእ ኣብ ካልኣይ ኣብ ሳልሳይ እዩ ዝስራዕ ኦኬ ነዚ ካብ በልኩ እታ ኣርእስቲ ናይ ሎም እንታይ እዩ ሓደ መራሒ ንቁጠባ ሃገር ኮነ ኢሉ ይቐትል ከም ዘሎ ዘርኢ ምልክታት እዚ ሕጂ ብዙሓት ኤርትራውያን ዝብልዎ እዩ ሕጂ ኣብ ልቢ መብዛሕትኡ ኤርትራዊ ዘሎ ሕቶ ክምልስ እየ ክፍትን ዘለኹ ማለት እዩ ኮንክሉዥን ኣይክህብነ እቲ ውሳነ ወይ ከዓ እቲ ኮንክሉዥን ናትኩም እቲ መደምደምታ ዝበሃል ንዓኹም እየ ዝገድፎ ግን ሓሳባት ሪሰርች ገይረ ዝረኸብክዎ ሓደ መራሒ ከይከውን ይኽእል እዩ ባይ ወይ ሓደ ሰብ ወይ ከዓ መሪሕነት ንበሎ ዶ እቲ መሪሕነት ብዓቕሚ ምስኣን ድዩ ዋላ ኮነ ኢልካ ንቁጠባ ኤርትራ ዘዳኽም ተልዩ እሞ ኢቨንቹዋሊ ነብሳ ከም ዘይትኽእል ናይ ምግባር መደብ ተልይዎ ደን ንነብስና ኣብዚ ንመርምር ማለት እዩ ኣብዚ ሕጂ እቲ ኮመን ሰንስ ዝበሃል ክንጥቀም ክንክእል ኣለና ማለት እዩ ተሓቅስ ሓቂ እዩ ስለዚ ዋን ባይ ዋን ትሽዓተ ነጥብታት ክዝርዝረ ኣገን ኣብ ኮንክሉዥን ኣይክበፅሕነ ናተይ ርእቶ ኣለኒ ካልእ ዘዳለኽዎ ቪድዮ ኣሎ እዚኣ ግን ንዓኹም እያ ንሓፋሽ ኤርትራዊ ማለት እዩ ነቲ ብኤርትራ ዝግደስ
نتي إيرترا نايبها كتعبي زقدس ترايا زيا أوكي أتي زي قدس كنت أبغى ترمس ولا قلت بل زقدس يكونه نتي زقدس جن سيني لوكسنا اللابو مالتي أوكي سلست أرست كم تزبل هو بإنجليش science a leader is deliberately killing the country's economy وينكا a leader وينكا تمرحي نقطة بقى تهاجر كونه إلو يقتل كم زلو انت عينت ملكتات كنرئ نخيل أبتا هاجر مالتي أبتا مرحنت مالتي إزي حجي يفرد أيكونكم زلهو مكنياتو ناتي رئيتو خم زلن أورادي نجيركم علىهم حجي ناتكم رئيتو إزداد زلو أوكي تانا مجمرة seizing private assets ولقاوي نمرت مننزع كم زي عينت نجر نريدو بإرترا ولقاوي نمرت مننزع تخون كحجنا أبنتي حدا جاراج عسرة سرحتني تعتلي يومه نتا جاراج تمنجس تمنزعوا حنت أبنتي تهب زلهو تمنجس تمنزعوا then تسرحتني ذا they will be laid off وين كبرايفت وين مس منجس تزخفل حدا يكونه سلزي economically definitely كستيس in fact privatization كتبابع يزلو right زي أحجي ناتكم فرد مالتي زتفعل عليه experience كهلوكم خيلي نبرد زنبركم كهلو خيلي زي تورسة of course أي تورسة لكم كتبلو so أبزي أكيد تسمع معونهم مالتي زين لكم جن مستوى لكم جن definitely زي حجي حدا ملكت كون خيلي مالتي okay والقاوي نبرد بمنزع نقابلنت personal زخون نجارات كزارب اللي زي ده اللي زلهو جن جزا كتسرح تجمر كامو نتجزاها توريسهم موديوم وينكا نخيت سرح وينكا تفريسهم محجن أبنت زي ولكاو نبرت من زعيب إلى إذا حسب عنه بأي وجن مالك مكنياتهم تفريدم زبهال كهلو الله أيم روحا الناس عتا زي كوينو أفرايك تكون هاي تغليها أوكي سلزي زي أكم حانتنت موسيلو لي تاكالا إيتي price and market controls واغان عداغان بقوتصار أنا زعمنا نجار تايل عداغا بعلوين عداغا زقوتصار إلى يعني economist كلا عينت الرأي كلهم كلهم توم لعلي توم كروز اللوام بخال ما قد كريوه هو اليوم أنا جن نشجورتسي نخيلو حمش تقرش جزء ما وين كشت أزبلني أنا إدليني ممكن أبتدي عصر تشك شت أيجن كاله ما في حمش تشح حسوري حمش كرشي شتا سلزي كومبيتيشن كله خلونا يقدر تتذكر من يزخون تي ترى سبينا تجزأ يزخون مالك سلزي واجن عداغان مكوتسار أمنجس درجة صبوا أيقون imposing unrealistic price caps صبوا أيقون نجيزيو من البعض سسع خطر إدخالها جن eventually مكنيات ما أب دجز لنا نفلتو إنانو أب والمارت أب نتكير كاسي ولا سوبر ستور كيت كاس نابتز حسرة خد خير سو كم عينته هاو يكفتر زلوا أطيرته ولا مالتي economically كن عبد تخوينا تاسال سيد blocking trade and investment زي عباي نجاره زحالة فأوان انتهي تزاري بنيرة أب أوغندا وحدات investors وينكا أوفرتي لعل 3 بليون أو فيهم كم زلوا GDP نا إيرتراها it's close to 3 billion من أربعة لعلي يكون خيلي سلازي سي أزي investment متبع نتوم economically كلوت زخون سبات أوكي بايتا متتح حالفا أيكون نزحتو زلو زم سبات زيو بايتا تعطونا أبنت أزي license سي عامت كوصل يقولي 24 hour 2-3 days done أزي حجة حدا نقاري سأبزي حجي أنا ده التبابع نتاعي وينك أكمكر تي عقمة اللي إني وينك أتتفق إذا اللي نتاعي زبل نتوم أبدأ جزلو إيرترايان بمولو نتوم investors أخي باخد برك خلال له نتاعي كم زداليو كحتاتو له تقبر لهم قال له واي مكنياتهم رؤي زخونا لوتي أب قربيتنا يرئيو له نابنت أب أوغندا زي معاسي سيناي سوبر ستورز بزح له حجنا أب فندات أمار
ብራንች ዘለዎ ዝገብሩ ኤርትራውያን ሲ ትዕድል ተተዋሂብዎም ሲ 5 ዓመት ከመና እዩ እዛ ቁፅሪ 5 ባይዘዊ ከይትርስዑ ለ ኩሉ ነገር ኣቦትኡ ምስ ኮነ እቲ ፖሊሲታት ምስ ተሓንፀፀ ኩሉ ምስ ተወድአ ኣብ ውሽጢ 5 ዓመት ኤርትራ ለውጢ ከተምፅእ እያ ነዚ ዝፀልእ ፀላእ ጥራይ ይኸውን ዘለዎ ፀላኢና ከነለሊ ኣለና ማለት እዩ ምክንያቱም ከምቲ ተቐፅል ነታ ሃገር ክንስእና ኢና ስለዚ ብሎኪንግ ትሬድ ን ኢንቨስትመንት ምዕጋት ንግድን ወፍርን ኢንፋክት ነምበር 1 እዩ ኣብ ኤርትራ ሕጂ ኢምፖርት ን ኤክስፖርት ኣሎ ዶ ኦኬ ስኬሪንግ ኣዌ ኢንቨስተርስ እዚ ሕጂ ኣሎ ዶ ንዓኹም እየ ዝገድፎ ንምንታይ ኦም ኤርትራውያን ሲ ኣብ ካልእ ኢንቨስት ክገብሩ ዝመርፁ ዘለዉ እዚ ሕጂ ኮንሰርን ክገብረና ኣለዎ ከጨንቐና ክኽእል ኣለዎ ምክንያቱም ኣብ ገዛእ ዓዶም ኢንቨስት ክገብሩ እዮም ክተባብዑ ዘለዎ ክንደይ ሰባት እዮም ናብ ኡጋንዳ ወይ ናብ ኢትዮጵያ ከይዶም ዝምርዓው እዚታት ኩሉ ኣብ ግምት ክኣቱ ክኽእል ኣለዎ ምክንያቱም እንዳሸፋፈንካ ተኸይድካ ኣብ መወዳእታ ዝሃገር ክንስእና ኢና እዚኣ እየ ዝብል ዘለኹ ኣነ ስለዚ እዚ ኣካይዳ ጎብየ ዝበሃል ኣይ ዶንት ቲንክ ኢትስ ገና ወርክ ኤኒሞር ምክንያቱም ሕጂ ኣብ 21 ሴንቸሪ ኢና ዘለና ነገራት በቃ ብቕፅበት እየን ዝቀያየሩ ዘለዉ እቲ ዝገርመኒ ኣብ ሕጂ እዋንሲ ሰባት ብዛዕባ ድሮን ብዛዕባ ኤሌክትሪክ ካርስ ኤሌክትሪክ ቬሂክልስ ኢቪ ብዛዕባታት እዩ ሰብ ዝዛረብ ዘሎ ብዛዕባ ኢንቨስትመንት በቃ እዚ ቴክኖሎጂ ኮይኑ ዘሎ እዚ ዲጂታል ኢኮኖሚ እዩ ክምዕብል ወይ ከዓ ዶሚኔት ክገብር ኣብኡ ኤርትራ እንታይ ትገብር ኣላ ሰብ ሲኢና ድያ ብሊቭ ሚ መዓት ኤርትራውያን እዮም ዘለዉ ኣብ ዝነጥፉ ዘለዉ ሓንቲ ኣብነት ክህበ ዕድል ዝነበረኒ ክረኽባ ማለት እዩ ኣብ ጉግል ሓንቲ ኤርትራዊት ነራ ፋየር ዝተገብረት ምሽ እሳ ሕጂ ኣብ ኤአይኤን ማሽን ለርኒንግ ተዓዲማ ኣብ ሓደ ኮንፈረንስ ተራኺብና ነርኒ ኢንፋክት ንምሳሕ ወሲደ እያ ነይረ ከንዕልል ፈቲና ገለመለ ምስኣ ዘሎ ፖቴንሽያል ብሊቭ ሚ ሕጂ ናታ ካምፓኒ ገይራ ትነጥፍ ኣላ ኣይ ቲንክ ኩሉ ኤርትራዊ ፖሊሲ ትሕንፀፅ ይፅበይ እዩ ዘሎ ስለዚ እቲ መንግስቲ ኤርትራ ስራሕ ተበዚሕዎ ኣይ ቲንክ ሓገዝ ይሕተት ኢና ክንብል ንኽእል ምክንያቱም ብዙሓት ክኢላታት ኣለዉ ክገብሩ ዝኽእሉ ኤርትራዊ ከዓ ተስፋ ይቆርፅን ኣብ መወዳእታ ግን ክፍንጀር ይኽእል እዩ ዝኩሉ ነገር ምክንያቱም ንሃገር ኣብ ምስኣንን ነቲ ዘሎ ሃዋሁ ስቂልካ ኣብ ምድጋፍን ይክኸውን ዘሎ ማለት እዩ ስለዚ ሲ ኣብዚኣ ክስታይ ክንብል ክንክእል ኣለና ማለት እዩ እቲ ካልእ ኦኬ ሶ እተን ናይ መጀመርያ ሰለስተ ወዲእና ኣለንን ንምልክት ክኾነና እንታይ ይገብር ኣለኹ 456 እተን ዝቕፅላ ፕሮባብሊ የብለን ቁፅሪ ግን 9 እየ ኢለኩም እንደ 9 እየን ሶ እታ ራብዐይቲ ኣፍረይቲ ዞባታት ምቕፃዕ ኣብ ኤርትራ ኣፍረይቲ ዞባታት ኣሎ ሕጂ ንኣብነት ሪሶርስ ኣብ መሓዝ ኤርያ ዝኾነ ላንድ ተልካ ሕጂ ንኣብነት ናይ ኣግሪካልቸር ላንድ ተልኩ ንዕኡ ብምውራስ ከምዚ ዓይነት ነገራት ተልዩ ከዓ ኮነ ኢልካ ነቲ ኢኮኖሚ ትደቕሶ ኣለካ ማለት እዩ ስለዚ ኣፍረይቲ ዞባታት ወይ ከዓ ዲፓርትመንትስ ዶ ክንብሎ ወይ ከዓ ፅላታት ኢዝ ቤተር ኣይ ቲንክ ኣፍረይቲ ፅላታት ምቕፃዕ ብግብሪ ክኸውን ይኽእል ኢንፋክት ንኢንቨስተርስ እቲ ግብሪ ሳምሃው ንዕኦም ከም ዝምችኡ ኢኻ ትገብር ምክንያቱም እቲ ዝህብዎ ኣድቫንቴጅ ይበዝሕ ራይት ሕጂ ሓደ ኢንቨስተር ሲ 100 ሰባት ዝቆፅረልካ ተኮይኑ ብታክስ ልቡ ተጥፍኣሉ ተኾንካ ናብ ታክስ ዘይብሉ ይክኸይድ ማለት እዩ ኦር እቲ ታክስ ሲ ትሑት ናብ ዝኾነ ይክኸይድ ስለዚ እሱታት ኣብ ግምት ከነእቱ ክንክእል ኣለና ማለት እዩ ከም ኤርትራውያን እቲ መንግስቲ ኣምሹር ነዚታት ይፈልጥ ክኸውን እዩ ግን ኢምፕሊመንት ይገብሮ ዶ ኣይገብሮን ይትሕቶ ሶ ሓድሽ ነገር ኣይኮነን ኣብዚ ንዛረብ ዘለና ግን ብዙሓት ሰባት ናይ ብሓቂ ፐርፐዝሊ ዛ ኤርትራ ብዓቕሚ ምስኣን ድዩ ዋላ ፐርፐዝሊ ንድሕሪት ትጉተት ኣላ ዝብሉ ብጣዕሚ ብዙሓት እዮም ኣነም ሓደ ካብኦም እየ ኦኬ
ምናልባት ብዙሓት ኣይዛረብሉን እዮም ግን ኣነ ዛረበሉ ኣለኹ ማለት እዩ ኦኬ ንትካላት ከዓ ስንኩል ምግባር ከዓ ኣሎ ሕጂ ንኣብነት እቲ ባንኪንግ ሲስተም ዘይሰርሕ ተኮይኑ ባይ ዘ ወይ እዛ ስዊፍት ትበሃል ኣብዚኣ ክዛረብ ኣይ ዶንት ኖ ስዊፍት ሕጂ ሲ ንመን እዩ ነቲ መንግስቲ ድዩ ዝጎድእ ዘሎ ስለዚ ንመንግስቲ ዝጎድእ ተኮይኑ ሃው ኣባውት ፕራይቬታይዜሽን ኣብኡ ምንጣፍ ንኣብነት ኣነ ዝኾነ ናይ ሕርሻ ወይ ከዓ መካይን ከእቱ ተደልየሰ ኣነ ፕራይቬት ክስታይ እየ ሶ ንዓይ ብምንታይ ክፀልወኒ ገዚአ ኣቑሑተ ይሰድድ ኣለኹ ናብ ኤርትራ ንኣብነት ስዊፍት ኣነሲ እዚኣ ሲ ቁሩብ ክስታይ ትብለኒ እያ ኖ ሕጅስ ከም ኤክስኪዝ ነዚኣ ድና ንጥቀም ዘለና ዋላስ ናይ ብሓቂ እቲ ስዊፍት ዝበሃል ሕማም ርእሲ ኮይንዋ ዘሎ ንኤርትራ እዚ ከዓ ነቶም ክኢላታት ትገድፈሎም ግን ኣነ እቲ መንግስቲ ተተሓባቢሩ ኦኬ ኣቑሑት ከእቱ ናይ ምስ ቢዝነስ ዝተሓዘ ኣቑሑት ክሕቱ ይኽእል እየ ዝሓስብ ታክስ ክኸፍለ ካብዚ ኣብኡ ከዓ ታክስ ዘኽፍሉ ንክህሉ ክእል እዩ ምውራስ ዘይኮነ ምክንያቱም ሕጂ ንሰምዕ ዘለና እንታይ እዩ ኣብቲ ኣብ ጉምሩክሲ እዚ ኣይተኣቱን እያ ተባሂሉስ ዝውረስ ንብረት ከም ዘሎ ኢና ንሰምዕ ዘለና this is wrong እዚ ትካላት ስንኩል ምግባር ናይ ብሓቂ ንኤርትራ ዝሃሲ እዩ ማለት እዩ ኮርትስ ሬጉሌሽንስ ኩሉ ምስ ኢኮኖሚ ዝተተሓዘ ነገራት እዩ እዚ ኣብ ግምት ክኣቱ ክኽእል ኣለዎ ስለዚ ክሪፕሊንግ ኢንስቲትዩሽን ነቲ ንቁጠባ ኤርትራ ከበራብር ዝኽእል ትካላት ከተልምስ ተጀሚርካ ደን ኣንፃር ኤርትራ ትሰርሕ ኣለካ ማለት እዩ ሲምፕሊ ዓቕሚ ዘየለ ተኮይኑ ዓቕሚ ንሕተት ከም መንግስቲ ምክንያቱም ዓቕሚ ዘለዎ ኤርትራዊ ብጣዕሚ ብዙሕ እዩ ብጣዕሚ ኦኬ ዌፐናይዚንግ ስካርሲቲ እዚኣ ሕጂ ብዙሕ ሰብ ዝዛረበላ እዚኣ ከዓ ንሕፅረት ኣንፃር ቁጠባዊ ዕቤት ምጥቃም እንታይ ማለት እዩ ሰብሲ ንምግቢ ነቲ ቤዚክ ዝኾነ ነገር ዘይትቀርበሉ ትኾንካ ንዑ ጥራይ ክሓስብ ስለዚ ኣይምርኡ ሲ ተኣሲሩሎ ማለት እዩ ኣብዚ ዘይጠቅም ነገር ኣብቲ ቤዚክ ኒድስ ዝበሃል ነገር ኣይምርኡ ተኣሲሩሎ ማለት እዩ እዚ ሕጂ ኮራፕሽን ከተኣታቱ ክእል እዩ ባይዘወይ ምክንያቱም ደቅኻ ከተዕብለካ ክትነብር ኣለካ ኣንድ ክትግደድ ኢኻ ከዓ ነቲ መንግስቲ ሎያል ክትከውን ክትግደድ ኢኻ እዚ ኩሉ ኣብ 21 ሴንቸሪ ክንዓቢ ኣለና ናይ ብሓቂ ክንዓቢ ኣለና እየ ዝብል ዘለኹ እቲ ቤዚክ ኒድስ እቲ መንግስቲ ክቅርብ ዘይክእል ተኮይኑ ፕራይቬታይዜሽን ኢዝ ደ ዌይ ኦኬ ሶ እዚኣ ከዓ ከም ሓንቲ ከም ሻድሻይቲ ነጥቢ ዝረኸብክዋ እያ ማለት እዩ እታ ሻውዓይቲ ሻሙናይቲ ታሽዓይቲ ኣብዛ ስላይድ ኣለዋ ድሕሪኡ ክውድእ ማለት እዩ እዚኣ እታ ሻውዓይቲ ንፀሊም ዕዳጋታት ምድጋፍ እዚ ሕጂ ኤቪደንስ ዘለኩም ተሊኹም ንዓኹም ትውሳነ ክስታይ ብሎ ማለት እዩ ግን allowing smuggling and corruption to enrich regime insiders while the formal economy collapse እዚ ሕጂ ኣብ ክንዲ ነቲ ማርኬት ምኽፋት ማርኬት ሲ ብፀልም ዕዳጋ ከኣቱ ካብ ሱዳን ስማግል ጌርካ ነገራት ተእቱ ተኾንካ ብሕጋዊ ደይኮነሲ ብዘይ ሕጋዊ ነገር ከተእቱ ዝፍቀደልካ ተኮይኑ ወይ ከዓ ዝተሓባበርካ ኣብቲ መንግስቲ ኣካል ዘለው ዝተሓባበሩካ ተልዮም ደን እዚኣ ከዓ ኮነ ኢልካ ንኢኮኖሚ ኤርትራ ምቕታል እያ ማለት እያ ምክንያቱም እቲ ዕዳጋ ሕጂ እንተኾነ ናፃ ክኸውን ኣለዎ ኦኬ ብላክ ማርኬት ነቲ መንግስቲ ኣይጠቅም ነቲ ህዝቢ ኣይጠቅም ልዕሊ ኩሉ እቲ ሃገር ብጣዕሚ እያ ክትስተ ማለት እዩ ኤክስፔሊንግ ታለንት ሰብ ሞያ ምስጓግ እዚ ሕጂ ኢንፋክት ሓንቲ ቪድዮ ዳልየ ኣለኹ ግዜኣ መዓስ ከም ዝኾነ ፅበየ ዘለኹ ግን ብሬን ድሬን ኤንድ ብሬን ጌይን ብዝብል ክስታይ ቪድዮ ክሰርሐ ማለት እዩ እቲ ስራሕ ኦልሬዲ ተወዲኡ ኣሎ ግን እቲ ቪድዮ ከዳልዎ ኣለኒ ማለት እዩ ሶ እዚኣ ከዓ እንታይ እያ ሓንቲ ሃገር ክትዓቢ ተኮይና ብፕሮፌሽናልስ እያ ኣብ ናይ ቀደም 30 ዓመት ገድሊ ንርኢ መዓት ምሁራት እዮም ነይሮም ብጓሳ ጥራይ ኢነሰንስ የቃልል ኣይኮንኩ ዘለኹ ካብ ሃገረሰብ ብዝመፀ ሰብ ጥራይ ሃገር ክትህነፅ ኣይትኽእልን እያ ሙያ ካብ ኩሉ ክኸውን ሞስት ኢምፖርታንትሊ ግን
ኣብዚ ሕጂ ዘለናዮ ሴንቸሪ 21 ሴንቸሪ ኦኬ ንፕሮፌሽናልስ ካብ ሃገር ምስጓር ኮምፕሊትሊ ኢትስ ኣጋንስት ካንትሪ ማለት እዩ እቲ ካልእ ከዓ ንኢንቨስተርስ በቃ ብሪፕሬሽንን ብፐርሰኪሽንን ልቦም ተጥፋ ኣሎ ዳሕራይ እንታይ እዩ ዝበሃል ብትግርኛ ምስላ ኪዳይ ትበሎ ከምዚ ከይድ ግበሮ ድዩ ዝበሃል ከምኡ ክትገብር ትኽእል ኢኻ እዚ ከዓ ምናልባት ሸውሃትካ የርዌልካ ኸውን ምክንያቱ ነቲ ሰብ ፀሊእካ ትኸውን ኣርሒቕካ ዘይተሓስብ ተኾንካ ማለት እዩ ነቲ ሃገር ግን ተሃስያ ኢኻ ዘለካ ስለዚ ትዕቢትና ውሕጥ ኣቢልና ነቲ ንኤርትራ ዝጠቅም ነገር ቀዳምነት ክንህብ ክንክእል ኣለና ማለት እዩ ኦኬ እዚ ክደግሞ ይደሊነ ብዙሕ ናይ ቢዝነስ ሰባት ኣብ ኡጋንዳ ኣብ ኣንጎላ ኣለው ኣብ ሳውዝ ሱዳን ኣለው ኣብ ኩሉ እዮም ኤርትራውያን ዘለው ኢንፋክት ኣነ ሓደ ዝገርመኒ እቲ ቢዝነስ ማይንድ ሴት ብዙሓት ኤርትራውያን ኣለዎ ንዑ ንምንታይ ንሃገርና ደይ ንጥቀመሉ ክንጥቀመሉ ተኮይንና ከዓ ተሃዋህኡ ክዕረ ክኽእል ኣለዎ ንኤርትራ ዝግደስ መሪሕነት ክመፅእ ክኽእል ኣለዎ ብርግፅ ምክንያቱም ንፈልጦ ነገር የለን ይግደሱ ድማ ይግደሱ እንኳ ይፈልጥ ኢና ሕጂ ምክንያቱም ኢንፎርሜሽን ዝወሃበና ዋላ ሓደ ነገር የለን እዚ ንገብር ኣለና ተዝበሃል እኮ ኦኬ እሞ ኣብ ውሽጢ ክንደይ ዓመት እዚኣ ነገር ሓንቲ ፕሮጀክት ነይራ ሕጂ ንኣብነት እንታይ ፕሮጀክት እያ ትበሃል ናይ ትግረሽን እዩ ኣይ ቲንክ ዓባይ ፕሮጀክት በቃ ሞል ናይ መሶብ ናይ ኤርትራ ዘለዋ ቢልዲንግ እያ እሳሓታ ሬስቶራንት እያ ነይራ ዓብይ ፕሮጀክት ናይ ባሕቂ ንብዙሓት ዘሐጎሰ ማለት እዩ እሳበ የላ ሕጂ ዳን ኣነ ከም ዝመስለኒ ወይስ ብውሽጢ ውሽጢ ባይዘ ወይ ኩልሻ ብውሽጢ ውሽጢ ነገራት ምግባር ኣይ ዶንት ቲንክ ኢት ኢዝ ዋይዝ ስለዚ ሓንሳብ ነቲ ህዝቢ ተስፋ ክገብር ሃገር ኣላትና ክንብል እቲ ውሽጢ ዝግበር ዘሎ ክንገረና ክኽእል ኣለዎ ኣብ ማርኬቲንግ እቲ መንግስቲ ክነጥፍ ክኽእል ኣለዎ መንግስቲ ዘይክእል እንተኮይኑ እቲ ማርኬት ይከፈት ሕጂ ሶሻል ሚድያ ብጣዕሚ ብዙሕ ነገር እዩ ዝግበር ዘሎ ግን እቲ ሜጀር ፕሮጀክት ኣብ ኤርትራ ዝግበር ዘሎ ይገበር ዶ ኣይገበር ኣይንፈልጥን እንዲና ምክንያቱም ኢንፎርሜሽን ዝወፅእ የለ ዝግበር ተልዩ ከዓ ነዞም ዋላ ፍሪላንሰርስ ምቁፃር እኮ ከኣል ፍሪላንሰርስ ብጣዕሚ ሕሱን እዩ ትክስታዮም ኣትዮም ግን ነገራት ክገብሩ እቲ ዕድል ክመዓራርየሎም ክኽእል ኣለዎ እታ ሳልሰይቲ ፕሮፓጋንዳ ኣብ ልዕሊ ፖሊሲ ኩሉ ኤርትራዊ ፖሊሲ ይፅበ ዘሎ ፕሮፓጋንዳ ማለት ንሕና ከምዚ ኢና ሕጂ ናይ ፅምዶ ንብላ ዘለና ኣይ ቲንክ ፕሮፓጋንዳ እየ ዝብላ ፖሊሲ ዝበሃል የብልና ሕጂ ኩላትና ንፅበ ዘለና ግን እንታይ ኢና ፖሊሲ ተወፂኡ ሕጂ ንኣብነት ናይ ኢንቨስትመንት ፖሊሲ ተወፂኡ ኩሉ እቲ ዓቕሚ ዘለዎ ኢንቨስት ክገብር ክጅምር እዩ ምክንያቱ ፖሊሱ ይቕይደካ እዩ ኦፍኮርስ ኣብ ሓንሳብ ዲክቴተርሽፕ ዘለዎ ሃገር ፖሊሲ ኣይቅይዶ ገለ ይቅይዶ ግን ኣትሊስት ፖሊሲ ተስፋ ህበካ እዩ ኦኬ ኣካይዳና እዚ እዩ ነዚ ፈቲኻ እተዎ ትፀልኦ ትኾንካ ንዓኻ ኢልና ፖሊሲ ክንቅይር ኢና ክብሉ ክእሉ እዮም ግን ሪያሊቲ ግን እቲ ኣዝ ሎንግ ኣዝ ንኢኮኖሚ ኤርትራ ይጠቅም እዩ ክሳብ ተባህለ እቲ ፖሊሲ ክመሓየሽ ክኽእል ኣሎ ንመን ኣኮሞዴት ብምግባር ነቶም ኢንቨስተርስ ነቶም ዓቅሚ ዘለዎም ቶም ስርዕ ሰማል ዝበሃል ብትግርኛ ንዕኦም ዝጠቅም ወይ ከዓ ኮምፎርት ዝህቦም ክንደይ ሰባት እዮም ኣትዮም ዝወፁ ስለዚ ኣይ ዶንት ኖ ዋሕዲ ህዝቢ ድዩ ኦፍኮርስ ዋሕዲ ክኢላ ማለት እዩ ዋሕዲ ክኢላታት ተልዩ ደን ንኤርትራውያናት ይተዓደሙ እቶም ዓቕሚ ዘለዎም ብኢኮኖሚክስ ዝተመረቁ ብጣዕሚ ብዙሓት ኤርትራውያን ይፈልጥ እያ ኣብዚ ኣብ ካናዳ ጥራይ ከማን ስለዚ ብዙሕ ንገብሮ ነገራት ኣሎ ተዕላማ ናይዛ ቪድዮ እንታይ እያ ነይራ ባይ ዘ ወይ ሓንቲ እዚኣ ክስታይ ክብላ ደለይ ዘለኹ እዚ ናይ ፅምዶ ኣነ ንሰላም ክሳብ ዝኮነ ፀገም የብለይን ኢንፋክት ኩላና ኤርትራውያን ክንድግፎ ኢና ዘለና ካልእ ነገር ተልይዎ ቢሃይንድ እዚ ፅምዶ እዚ ካልእ ነገር ተልዩ እሞ ከዓ ንኤርትራ ዝሃስተ ኮይኑ እዚ ዓብይ ፀገም እዩ ንኣብነት ሓደ ዝበለኒ ክነግረኩም ኣብይ ኣክቹዋሊ ምስ ኢሳያስ ኣይተባእሰን ኢልኒ ምክንያቱም እንታይ ከም ተፈራረሙ ኣይንፈልጥን እዩ ሓደ
ነጥቢ እዚኣ ተፍርሕ ሕጂ ማለት እዩ ምክንያቱም ኣይተገልፀልናን which is ከኣምኖ ድያ ከኣምኖ ነዚ ሰብ ኤቪደንስ ክርኢ ክኽእል ኣለኒ ግን ከም ኤርትራዊ ሓቂ እየ ዝብል ምክንያቱም ንፈልጦ ዋላ ሓደ ነገር የለን ኦኬ ዱብዱብ ዝኾነ ነገር ሓደ እቲ ካልእ መለስ ኣብ ስልጣን ከሎ እቲ ኢኮኖሚክ ኢንቴግሬሽን ሲ ማለት ሲ ፕሮፖዝ ተገይሩ ከም ዝነበረ ኢንፋክት ደስዓን ሰለስተን መራሒ ኢቲ ኤርትራ ኦፕንሊ ብድፍረት ከም ዝተዛረበ ንፈልጥ ኢና ክሳብ ፉል ኢንቴግሬሽን እቲ ፖሲቢሊቲ ከም ዘሎ ማለት እዩ ሽዑ ግን በዓል መለስ እዮም ነዚ ጠጠው ኣቢሎም ወስኻ ኤርትራ ኣላትካ ሃገርካ ምራሕ ንሕና ኢትዮጵያ ክንመርሕ ኢና ሕጂ ግን በዚ ፅምዶ ኣማሲልካ ምክንያቱም ትግራይ እንድያ ትሕንግድ ነይራ ኣብኡ ሕጂ ትግራይ ኣብ ፅምዶ ካብ ኣተወት ኢኮኖሚክ ኢንቴግሬሽን ካብኡ ተተጀሚሩ ኢትዮጵያውያን ክጎዩ እዮም ናብ መን ናብ ኤርትራ ንዕኦም እቲ ፅምዶ ዝበሃል ኣይኮነን ዝረኣዮም ዘሎ እቲ ባሕሪ ዝረኣዮም ስለዚ ሓደጋ ክህልዎ ክእል እዩ ማለት እዩ እዚ ሕጂ ዝፈልጦ ዋላ ሓደ ነገር የብለይ ብንፁህ ልቢ ዝግበር ተኮይዱ ዝፅምዶ ሰላም ዝፀልእ ኤርትራዊ ክህሉ የብሉ ኩናት ይኣኽለና ካብ ብሕጂ ኢንፋክት ሸውሃት ዘለዎ ኤርትራዊ የለን ኩናት ኢለ እየ ዝሓስብ ኦፍኮርስ ኤርትራ ንምድሓን ዝኽፈል መስዋእቲ መወዳእታ የብሉን ዳት ኣይኖ ኩሉ ክኽትት ከም ዝኽእል ይኣምን እየ ብዚ ኢንክሉዲንግ ማይሰልፍ ግን እቲ ሰላም ቀዳምነት ክወሃቦ ክኽእል ኣለዎ ካልእ ኣጀንዳ ብድሕሪት ዘይብሉ ተኮይኑ ማለት እዩ which is ኣገዲድካ ንህዝቢ ኤርትራ ሲ ኢዱ ጠዊኻ ሲ ምስ ኢትዮጵያ ኩን እዚኣ ኣይክትሰርሕን እያ ካልእ ሓደ ከም ሞቲቬተር ንዓይሲ ከም ሓደ መተባብዒ ኮይኑኒ ዘሎ ሕጂ ኣብ ብዙሕ ሶሻል ሚድያ ብዛዕባ ቅያታት ህዝባዊ ግንባር ብዙሕ ይዝረብ እዚ ማለት እንታይ እዩ እቲ ውሽጢ ዘሎ ኣክቹዋሊ ይቃለስ እዩ ዘሎ ብዘይርዳእና ማለት እዩ ምናልባት ውሕዳት መራሕቲ ኦኬ ነዚ ክሰምዑ ከለኹ ደስ ዘይብሎም ክህሉ ይኽእሉ እዮም ምክንያቱም they are not being mentioned ስለዚ ኣብዚ እዚ እንታይ እዩ ዘርእየና ነቲ ታሪክ ዝሰርሖ መን ከም ዝኾነ ክንፈልጥ ተደሊና ንከታተል እዚ ባንዴራ ኤርትራ ስለ ዝረኣኻ ታሪክ ኣይኮነን ኣይትበል ማለት ኣብ ተቃውሞ ኣለና ትብሉ ማለት እዩ እቲ ታሪክ ኩላትና እዩ ዕላማና ከዓ ሓንቲ ኤርትራ ክትከውን ክትክእል ኣለዋ ኦኬ እቲ ዘፈላለየና እሱ ኣብ መወዳእታ ኣብ ሴድያ ዝፍታሕ ነገር እዩ ሕጂ ክኸውን ዘለዎ ግን ከመይ ጌርና ንኤርትራ ንሕግዛ ኢኮኖሚካሊ ሶሻሊ ን ዋላ ብትምህርቲ ከማን ብዙሕ ነገር ክንገብር ንኽእል ኢና ኣብኡ ፎከስ ተዘይጌርና ስኢልካ ኣብዚ ቀንጠመንቲ ዓደይ ዓድኻ ኣበይ ማይ ከብፅሓናን ስለዚ እዚ ከም ሓውኹም ውሽተይ ክብላ ቱ ሴንስ ኣድቫይስ ዝብልዎ ፀዓዱ እሳ እየ ዝህብ ዘለኹ እቲ ውሳነ ናትኩም እዩ ምዘንዎ ግን መዚንካ ስቕ ኣይኮነን ናብ ኣክሽን ክንከይድ ክንክእል ከዓ ኣለና ኦኬ ንኣብነት ብዛዕባ እዚ ናይ ፅምዶ ናይ ሰላም ተኮይኑ ኩላትና ኣብኡ ኣለና ግን ካልእ ኣጀንዳ ከም ዘለዎ ዝቀላቐል ነገራት ተልዩ ኣትሊስቶም ኣብ ደገ ዘለና ክንዛረብ ንኽእል ኢና እቲ ውሽጡ ዘሎ ምናልባት ክፈርሕ ክእል እዩ ስድሩ ክዕብ ኣለዎ እዚ ኣብ ግምት ከነእቱ ክንክእል ኣለና እንታይ ክብል ደልየ ኮመን ሰንስ እገን ኣባይ ኣነ ፀቅጥ ትሕልና ዝበሃል ነበራብሮ ሕልናና ንዓኻ ስለ ዝጠዓመካ እቲ ጎረቤትካ ጾሙ እንዳሓደረ ስቃይ ትበል ተሕልና ትበሃል እቲ ሩኡይ ዝኾነ ነገር ከነዕርዮ ንፈትል ኦኬ ሳብኣ ኣይ ቲንክ ናይ ኩላትና ሓላፍነት እያ ኢለ ሓስብ የቀኒየለይ ስለ ዝሰማዕኹምኒ ብሩኽ መዓልቲ ብሩኽ ምሸት